ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ግዜና ምሳኹም ፀንሕ ሓደራውን ኣቕራብን ሻይ ገብረሃንሴ ሎሚ ዕዱም ኣለኒ ዕዱመይ ዓቦት መሓመድ ወይ መሕሙድ ካብ ሕቡራት መንግስታት ኣሜሪካ እዩ። ሎሚ ነካይድ ዕላል ብምኽንያት መዓልቲ ነፃነት ገለ ርእይቱ ናብቲ ከካፍለኒ እዩ። ካብኡ ቀፂልና እቲ ፅምዶ ተባሂሉ ዝካየድ ዘሎ ናይ ኤርትራን ናይ ትግራይን ማለት እዩ ማለት ደገፍቲ ሕወሓት እዮም ወገን ኤርትራ ከዓ ደገፍቲ ናይቲ ስርዓት ማለት እዩ። ብመንፅርቲ ኤርትራ ክንብሎ ይንኽእልን ብምሉኡ ደጋፋይ ናይቲ ዝካየድ ዘሎ ስለ ዘይኮነ ብዛዕባ ርእይቶ ከካፍለኒ እዩ። ንሱ ብቐረባ ምስቶም ሰባት ነይሩ ሕጂ ኣብ ከመይ ኩነታት ኣለዎ ናቱ ርእይቶ ናቱ ኩነታትን ከካፍለኒ እዩ። ካብኡ ቀፂልና ድማ ኣብዚ ቁረባት መዓልትታት ብወገን ትግራይ ዝተዋህበ ርእይቶ ኣሎ። እቲ ርእይቶ ከዓ ኣዝዩ ኣስገድጋዲ ክበሃል ይከኣል እዩ። ንገለ ክፋል ኤርትራዊ ኣናኢስካን ከምዘይጠቅም ገሊፅካን ንገለ ከዓ ዓብኻ ብምርኣይ ርእይቶታት ብዙሕ ግዜ ክወሃብ ፀኒሑ ብወገን ትግራይ ዘለዉ ምሁራት ወይ ኤሊት ማለት እዩ። ንሱ ከመይ ርእይዎ እንታይ ዓይነት መልሲ ክህበሉ ይኽእል ከዓ ክንሓቶ እየ። እዞም ነገራት ትንክፍ ክነብሎም ኢና። ስለዚ ዕድሜኻ ቢልካ ስለዝመፃእካ ኣመስግነካ عبد محمد. مرحبا شيشاي، كيف الحال؟ إن شاء الله بخير. سلام كتولو تسفاي قبر نزع الدلكا سيدة ذهبكمني بطعمي مسجن يغني اللي طبو بار نبتحتوخنا عتينا نبتي حجز خبر زلو معرفنا سنت مبل 34 عامات مالتي بالحدا وقان نايت سرعة دقفتي بتي كل جزي نتبارقوا ناي هويتان ناي دانكيران أقواب كبعلوا يرأي له كم جيران كبعلوا مثلهم مخانوا بحتوزاتي وكانن كانت إرتراء من بيت نعم تمامي يبعلوا له كل وجن كعلو نتني معرفنا سنت إرتراء بمخحد عبي زلو نت تلك كم زي اللي هاجرون دلائت كم زي كانت زقلتونا له وزوم كل تمن تأثر يا خلا هذا معرفنا سنت نسخة دعين ريتو يزلك أب معرفنا سنت دقيمة يغني اللي انه تهاتا تلتخاقا سلام قبل ميدلي معلتنا تنت خمس فلت انه مبل 34 عامت حج كخبر مالتيو افز خلت معلتي اتيو ميت 24 مالتيو معلتنا تنت ناي حزب إرترا ناي 30 عامت مسواتي ناي 30 عامت ፀገምን መከራን ነዚ ሃገር ንምምፃእ ክውን ንምግባር ነዚ ናፅነት ኢልና ነብዕሎ ዘለና ኣብዚ ዘሎ ውሽጢ ይኹን ኣብ ደገ ማለት እዩ ፃማይ ማለት እቲ ናፅነት ኤርትራ ከም ሃገር ሉዓላዊት ሃገር ባንዴራ ኣብ ውድብ ሕቡራት ሃገራት ሰቐለት ሃገር እያ። እሱ ከዓ ናይቲ ኤርትራዊ ከምቲ ዝበልኩ ከዓ ንነዊሕ ዓመት كون مقبار نزنا صنت زحلفو مسواتن سنكلن بزح مسجدل مالتيو ناتو صاماي كم ديفينيشن مالتيو ግን ኣብቲ በዓላ ሕጂ አንተ ወይ ተወስካዮ ገሊኦም ኣለው ሰባት ኣበይ ዘሎ ናጽነት ኣበይ ዘሎ ገለ ዝብል ብዙሕ ኢኻ ትሰምዕ ገሊኡ ኻ ይኽብሮ ገሊኡ ኣይኽብሮም ገለ ዝብል ብዙሕ ኢኻ ትርኢ ማለት እዩ ኣብዚ ግን كم أمر كم ناصنت ناي حنت هاجر بيرزداي مالتي ناصا زخونتلو خاب مغزاتي نا إثيوبيا بقلصم مسواتي دقا مالتيو እሱ ከም ዴፊኒሽን ናቱ ዝግለጽ ማለት ይኹል ግዜ ስለዚ ናጽነት ንዓይ ክትብል ከለኻ ናጽነት ህዝቢ ኤርትራ ከም ሃገር ዝቆመትሉ ኣጋጣሚ ነብዕሎ ዘለና ማለት እዩ መበል 34 ዓመት ኮይኑሎ ድሮ ማለት እዩ እዚ በቲ መልክዕ ናይቲ ኣመጻጽኣ ናይቲ ናጽነት ማለት እዩ ምናልባት ታሪኽ ንድሕሪት ተመሊስና ብኸመይ ነይሩ ገለ ይኮናን ክንጠቅስ ግን ብሕፅር ዝበለ ናጽነት ፍረጻማ ናይቲ ኤርትራዊ ዝወፈረሉ ዕላማ ነፃ ንምግባር ነታ ሃገር እዩ ማለት እዩ ትርጉሙ ብሓፂሩ ኣብቲ ኣበዓዕላ ግን ነዚ ናጽነት ዓመት ከዓ ተዘክሮ ናይቲ ዝሓለፈ ዝኽሪ ናይቲ ዝሓለፈ ቃልሲ ሳውራ እንዳዘከርካ ምስ ወታሒዝካ ዝበዓል በዓል እዩ ማለት እዩ ብሕፅር ዝበለ እቲ ካልእ ኣበዓዕላ ወይ ገሊኦም ኣይብዕሎም ገለ ዝበልካዮ ኸ ምናልባት እንዳስፋሕና ክንመፂና ግን
كما عينت بزح في اللي يالله بإرتراء مالتي نزنا عصنتون زي أمن له هم أمر مالتي إرتراء ناس أهوينا برت هزبي ناس أيكون تمريت يمبر كازول له ثم أين تقصمن بزح جزء جن دارجا زي بعلو زي أمن له recognition recognize زي قبره له نزي بعل مالتي زون له مالت ببزح أنجل تريو جنرالي جن تناصنت الساعه مالت برزدي ناي حنت هاجري مالتي نصا لوعلاويت هاجر زخونت ሁሉ አጋጣሚ ለተጠቅሶ ይክል ማለት ሕራይ ኣብዚ ግዜ እዚ ብዙሕ ዝረበሉ ዘለውን ካብ ኤርትራ እውን ማለት ብዛዕቂ እንደገና ከዓ ብዕቱብ ሒዞሞ ዘለውን ፅምዶ ዝብል እዩ ፅምዶ ከዓ ምስቲ ናይ ሕወሓት ከም ዝኾነ እዩ ዝግለጽ ግን ብወገን ሕወሓት ወግዓዊ ዝሰማዕናዮ የለን ብወገን መንግስቲ ኤርትራ እውን ወግዓዊ ዝሰማዕናዮ የለን ወይ ዘንበብናዮ እውን የለን ግን ብወገንቶም ነቶም ኣፈኛታት ንበሎም ካድራት ንበሎም እቲ ፅምዶ ይዝረበሉ ኣሎ ኣብዚ ግዜ እዚ ከዓ ብዙሓት ደገፍቲ ኣለዎ ብዙሓት ተቃወምቲ ከዓ ኣለዎ ነቲ ጉዳይ ማለት እዩ ንስኻ ከዓ ሓደ ካብቶም ኣብቲ ሃገራዊ ጉዳይ ብቅርበት ምስቶም ሕጂ ኣብ ፅምዶ ኣትዮም ዘለዉ ትነጥፍ ዝነበርካ ሰብ ኢኻ እሞ ሕጂ ንስኻ ኩነታትካ ከመይ ኣሎ ምክንያቱ ገለ ሰባት ካብቲ ቦታ ከዓ ይንፀሉ ኣለዉ ኣንፃር ወፁ ኣለዉ ወይ ከዓ ካልእ ነገር ንርኢ ኣለና ሓደ እዚ ካልኣይ ብመንፅርቲ ኤርትራዊ ደላይ ፍትሒ ብመንፅርቲ ኤርትራ ትደልዮ ፍትሒ እዚ ፅምዶ ዝበሃል ዘሎ ጥቕሚ ኣለዎ ዶ ንኤርትራ ብዘይ ገድስ ንካልኦት እንታይ ጥቕሞም ንኤርትራ ይጠቅም ዶ እዚ ፅምዶ ዝበሃል ዘሎ ንኤርትራ ክብለካ ከለኹ ነቲ ስርዓት ሒዝዎ ዘሎ ጥራሕ ዘይኮነስ ንብሙሉእ እቲ ኤርትራ እውን ነታ ኤርትራ ትበሃል ሃገርን እንታይ ይጠቕማ ሕጂ በቲ ንሶም ዝብልዎ ዘለዉ ኣንግል ተርእናዮ ሰሚዕና ምስኦም ኦኬ ይጠቕማ ክንብል ንኽእል ኢና ግን እሶም ፀቐጥቲ ናይቲ ሃገር ስለ ዝኾኑ ፀቐጥቲ ናይቲ ህዝቢ ስለ ዝኾኑ እሶም ዝብልዎ ዘሎ ዘይምስምማዕ ከዓ መሰል ስለ ዘለና ብመንፅርቲ ንኤርትራ ዝህባ ጥቕምን ጉድኣትን እስኻ ከመይ ኢኻ ትሪኦ ሕጂ ንስኻ ከም ምስኦም ኣለኻ ዲኻ የለኻ ሰለስተ ሕቶይን መስለን እንዲ ኣደራሪብካ እየ ዝኾነ ፅምዶ ክንብል ከለና I think is engagement ማለት እዩ ኢንጌጅ ምግባር ኣብ ሓደ ዕላማ ንምሕራም ትገብሮ እዩ ሕጂ ፅምዶ ዳርጋ ከም ቃልሲ ብዙሕ ከምዚ ናትና ህዝቢ ኣብ ቀልዲ ኣብ ታሽሙ እንዲ ዝኾነ ነገር ዝጠዋውዮ ብዕራይ ዝፅመድ ዳኣ እምበር እንታይ ፅምዶ ኢልካ ገለ ነቲ ሓሳብ ሪጀክት ክትገብሮ ትደልዮ ከለካ ማለት እዩ ግን ፖለቲክሊ ኣነ ብፖለቲካዊ ዓይኒ ክሪኦ ከሎ ወይ ብሎጂካል ኣቀራርባ ይሪኦ ከለኹ ፅምዶ ከም ኣምር ፅቡቅ እዩ ግን ኣበይ ኩነታት ብኸመይ ትናተይ ርኢቶ ድሓር ገልፀልካየ ግን ጀነራሊ ስፒኪንግ ከም ኣምር ፅምዶ ፅቡቅ እዩ ንኣብነት ትፃመድ እሞ ሕፀ ማለት እዩ ብካልእ ኣገላልፃ ትሕፀ እሞ ወይ ትፃመድ እሞ ናብ ዝለዓለ ደረጃ ክበፅሕ ይኽእል እዩ እቲ ፅምዶ ወይ ኢንጌጅመንት ማለት እዩ ቃል ብቃል እንተ ተሰማማዕካ ግርም ናብ መርዓ ትበፅሕ ትኽእል ኢኻ ማለት እዩ ሕፀት ከምዚ ናይ እንታይ መፈታተኒ ግዜ ወይ መራኣይ ግዜ ኣብ ብዙሕ ካልቸራት ማለት እዩ ከም ኣብነት እዚ ክጥቀስ ይኽእል ግን ፅቡቅ ኣጋጣሚ ንፅቡቅ ንመርዓ ንሓዳር ናብራይ ማለት እዩ እዚ ፅምዶ ዝበሃል ዘሎ ኩነታት ብክልተ ገፅ ዝሪኦ ኣነ በዚ ፖዚቲቭ ኔጋቲቭ ኣሎ ዝኾነ ነገር ብክልቲኡ ከዓ ክሪኦ ዝደሊ ነገራት ማለት እዩ እታ ናይ ቀልዲ ናይ ፀወታ ዘእተናያ ብዕራይ እምበር ፅመድ ገለ ዝብሉ ዝበልኩኻ ኣብቲ ገለገለ ሜድያታት ገለ እንትሪኦ ዘረባታት ኣሎ ነዚ ከዓ ከም ሓሳብ እውን ዘይተቐበሉ ሰባት ኣለዉ ኣነ ንባዕለይ ስከፕቲካል ኣብዚ ጉዳይ ማለት እዩ ግን ንኤርትራ እንታይ ዘረብሓ ኣብዚ ግዜ እዚ ንምባልና ወይ ናብቲ ዝርዝራት ከይኣተና ካበይ ዝመፅእ ዘሎ እቲ ምንጪ ናይዚ ሓሳብ ኦፊሻሊ ኣይኮነን እዩ ንዓይ ዘገድሰኒ ማለት እዩ ምክንያቱ ኣክቲቪስት ድሌቱ ክዛረብ ይኽእል እዩ ኣክቲቪስትስ እዮም ዘለዎ ኩሉ ካባይ ጀሚርካሲ ሓሳብ ኣለና ኢልና ንቐርብ ሰብ ቅበሎ ይኽእል ዘይክቅበሎ ይኽእል ማለት እዩ ብዝመፀካ ከዓ ምናልባት ኣብቲ ትኽክለኛ መንገዲ ነርካ ዶ ኣይነበርካን ወይ ተሓሳብካ ከመይ ነይሩ ከዓ በቲ ህዝቢ በቲ ተዓዛቢ ዝመፀካ ከዓ ትርኢቶ ማለት እዩ እዚ ናይ ኣክቲቪስት ስራሕ እዩ ንሓደ ዓላማ ንምሕራም ወይ ንሓደ ነገር ኣብ ግቡእ ንምብፃሕ ዝግበር እዩ ሕጂ
بمراخبي ناي حدا منغستي وي ناي حدا هاجر اوفيشال زخونه صمدو وي اوفيشال زخونه مسرح سلام استاوجه ነገር انا يراهم صلاح حجي مالتي ስለዚህ كم اوفيشال وشيدካ ون مغلصيታት ክትህብ ወይ ختنتن ገለሻዕ እንታሽሙ تخون ይኸ ማለት ቁሩብ ግዜ ክትወስድ ትደሊ انا بعلي حدا خاطم ግን كم امر صمدو مستغراي ወይ ህወሓት ይዝባል ዘሎ ትግራይ የሆነ ህወሓት እቲ ኣብ ቀረባ ግዜ ፓርላማና ኢትዮጵያ ካብ ካንሰል ዲስሚስ ዝበሎ ታሽሙ ይሕጅ ውድብ ይኮይኑ ዘሎ ማለት ስለዚ استخنتت بهوتا زلا استخنتت درها ኮይና ዘላ ማለት ታውድብ ሶ ምስመን ካዙላሉ እጂ በመንግስት ኢትዮጵያ በፓርላማ ናይ ሓንቲ ሃገር ሓንቲ ሉዓላዊት ሃገር ከም ውድብ ዝንቀሳቀስ ነበረ ሃገር ውን ዝመርሕ ዝነበረ ውድብ ኣብዚ ግዜ እዚ ዲስሚስ ዝተባሃለ ውድብ ንኤርትራ እንታይ ጥቕምን ረብሓን قدم بالنا مجلسي خريو لنا بحالاي ግን ከም አክቲቪስት ከም ግለሰባት ከም ስነ ጥበበኛታት ከም ዝኾነ ዝግበር ጽምደታት ጽቡቕ ኢን ሰላም በናልባት ውሕዳት እዮም ዘበግስዎ እዚ ኦፊሻል ዝኾነ ካብ መንግስቲ ዝወፀ ብማዕከናት ዜና ይኹን ብኻልእ ምስ ዝህሉ ግን እቲ ርእይቶና ሽዑ ሰፈሕ ርእይቶ ክህልወና ይኽእል ወይ ትንተና ክህልወና ይኽእል بكم كفيلاو جن وي سطحي نبلو بعرب وي لعل مالت شالو زخونه انت هاشمي يزلو كل جزء ابنا ايرترا صقم زياده زلاتنا حجي تي اب ميدا وصيو زتنتن تي حزبون كابتي اب ميدا وصيو ززارب خصبي يزدلتي مغلصيتات حجي خم حته زي خونه خم تنتنا خم زي بحالالو منغستن بار كم زي للو سلازي ابزياتاتو ايتاتن ኤርትራዊ ኮንካን ውን ዝባሃል ነገር አሎ ቀደም ዝጎንፈና ነበረ ብዙሕ አሎ መብግዚ ምናልባት ክንዛረበሉና ብዙሕ ታሽሚ ዘለና ነትዕዝብታት አለኒ ካለ ኣብታ ምናልባት ተኸላሒት ሕተት ኣትያ ምስ ኤርትራ እንታይ ዘር ምናልባት ኦፊሻል ኮይኑ ንበልሞ ምስ ናይ ኤርትራ ምስ ዘሎ ኩነታት ናይ ኤርትራ እንታይ ጥቕምን ጉድኣቱ እንተይልና كم زلوا كم قرأت كم زلوا أوفيشال النحر كينو كلا عتوبين كمزو كلا زعبايخ متزق كلا أجندة يخون كم زلوا جن معناته بتزلوا كأننا أوفيشال يزمسل زلوا ولا كابتن من قستوي مرحب وزان تزيوزه ولا كابتن من قستوي أكلات تزيوزه جن عبتزي أوفيشال ملخ يزحل في زلوا سلزي عتوب تقدس نتغير كامر أيو أقداسي بزيبو أمبوتن نسمع عن كلاتون كونيل كازو هابا من اختلوا سلازي شلال كيبلنا يو انت رأنا يو تبويو تحطو حجيني إيرترا نتدلا فتحن نتي نيتا إيرترا نبعلان زتقمان زقودان كنريو هجي بنتاشو من ديز متصاني بسنسلت كابيز بقس زلو نابي اوفيشال كوينو نبالكا نابت كالاي كفال ناي تحيطهم كي تغينا مغنياتو قليو ناي بروباغاندا انتاشو ميز مسلا نيريو خلوه قليو نابتناتي مقلتي زخونه حساب نتعلق كايلو ندارقا زي بوليتيكاتات اندات الان عندي قل بزح تريو نقر علو ببقزي يخون الزارو اللينا ناي ايجوليت مقبار تي حساب زي مسمع انتهاليو قال بزح صقاماتي زقتم بزح زقدسني كون نسو كم حدا إيرتراوي يريو خلوه بحدا انجل تراي كونن كازريو نقرات قل ني إيرترا ابزي جيزازي أنت يزتقص كلك ديسميس تبهله ودب أنت عينت صمدو أنت هاليو إثيوبيا تصقم تخون على مالتي إيرترا إثيوبيا أب مفرراس إثيوبيا حجنتاي أب عنكت سلاسان شعتن أي قوام ناي منقص إثيوبيا مثل بهير سووش قال بلا زبل سقع مقن سال زبل الله سيسيشن زخدي اجي انتايم زلو توم نا ايثيوبيا بعلم زحان صصو بعلم زوصو قوام انت تكبيرهم صقم يبلان زبلون كاب اوفيشالس زبلالو اسي كونن كن تصقم كون نا حزابي اجي انا بتحاد وغن صبق كنبل كلنا بتحاد وغن كا ኤርትራ ኣብነት ወይ ምኽንያት ፖለቲካዊ ምኽንያት ናይ መፍራስ ናይ ሓንቲ ሃገር ተኾይና ጽዕነት ኣባናይ ተመሊሱ ማለት እዩ ሕጂ
ሓደ ፀገም ኣሎ ብዲፕሎማሲያዊ መንገድታት ክመዓራረዝ ዝኽእል ብዙሕ ኣሎ ናይ ባሕሪ ኣብነት ኣሎ ሕጂ ዝተዳኸመት ኢትዮጵያ ንኤርትራ ፅቡቕ እዩ ወይ ካብ ቀፃሊ ምትኽታኽ ካብ ቀፃሊ ምፍራሕ ካብ ስግኣት ካብ ትኾነና ዝተፈራረሰት ኢትዮጵያ ዩጎስላቪያ ግልምታት እውን ዝጠቕስሉ ዩጎስላቪያ ብደረጃ ኣላ ንጎረባብታ እንታይ ዓይነት ፀገም ፈጢራትላ እዚ ካልእ ሕቶ እዩ ካልእ ትንተና ክንትንትኖ ንኽእል ኢና ግን እዚ ናይ ኣላፋቻ ዝመስል እንተኮይኑ ዓብይ ፀገም ይኾነና ንኤርትራ ሓንቲ መስመር እያ ቃል ማለት ብወገን ኢትዮጵያ ከሞ ጥዑም መልእኽቲ ይስማዕ ሊና ብኤርትራ ዝጠመተ ብባሕሪ ክህልወና እዩ ኣነ ናተይ ተዘይሃሎ ኣብ ናተይ ወለዶ ተዘይገበርኮ ዝመዘሉ ወለዶ ክገብሮ እዩ ግድን ባሕሪ ክህልወና እዩ ዝብል ጎስጓስ ዓዲል ወራር ክትብሎ ትኽእል ኢኻ ገለ ምሁራት እውን ወራር ኢሎም ዝገልፅዎ ኣለዉ ብዘይካዚ ተወሳኺ ኢትዮጵያ ንባዕላ ኣብ ሓደ ድልድሉ መሰረት ቆይማ ኣላ ድያ ሕጂ ብወገን ኤርትራ እንድሕር ዳ ናይ ምፍርራስ ተግባራት መፂስ ንኤርትራ ዓዳይ ክትብለኒ ከለካ እሳኸ ባዕላኸ ናብ ምፍራስ ገፃኢ ትኸይድ እያ ዘላ ማለት እቲ ኣብ ውሽጢ ዘሎ ቁርቅስ ኣብ ውሽጢ ዘሎ ደም ምፍሳስ ኣብ ትግራይ እውን ዝነበረ ክሳብ ሕጂ ስብራቱ ዘይገደፈኸ ንባዕሉ ናይ ምፍርራስ ኣካል ዶ ኣይኮነን ሕጂ ንኤርትራ ኣብዚ ጉዳይ እዚ ብኸመይ ከም ሓንቲ ኣፍራሲት ወይ ናይ ምፍራስ ስጉም ትወስድ ዘላ ክትሪኣ ክኢልካ ኖ ምክንያት ከይትኸውን እዩ ምክንያት ክትኸውን የብላን ምክንያቱ እንታይ እዮም ዝብሉ ዘሎ ሕጂ መብዛሕትኦም ናይ ኢትዮጵያ ታሽውን ተሪኻ ተንተንቲ ከም ኣብነት ሕጂ ናይ ጄኖሳይድ ዝበሃል ዝነበረ ነይሩ ቅድሚ ኣብዚ ኩነታት ማለት እዩ ኤርትራ ብቐንዲ ትኽሰስ ዝነበረት ኣካል እያ ንመን ነዚ ሕጂ ኣብ ውድብ ነዚ ውድብ ማለት እዩ ከም ህዝቢ ጄኖሳይድ ገይራትልና ዶ ከምዚ ዝብል ብዙሕ ዘረባታት ኣሎ ሕጂ ተጠዊኻ ነቲ ክፋል ምስ ተገማምዐ ንሓደ ክፋል ሒዝካ ንግዜያዊ ረብሓ ምናልባት ክኸውን ይኽእል እዩ ኤርትራ ኣይሚን ኢትዮጵያ እዚ ዝበሃል ዘሎ መንግስታዊ ፕሮፓጋንዳ እዩ ምክንያቱ ክትግበር ኣይክእልን እዩ ሓንቲ ሉዓላዊት ሃገር ካልእ ሉዓላዊት ሃገር ኣፍ ደገ ባሕሪ ስለ ዘይብላ ክትወርር ዝብል ታሽሙ የለን ቻርተር ናይ ዩናይትድ ኔሽን የለን ኣብ ኣፍሪቃ እኮ 16 ሃገራት ኣለዋ ታሽሙ ዘይብለን ባሕሪ ወደብ ዘይብለን እኮ ኣለዋ ብዓለማዊ ስምምዕነት ኣሎ ነዚ ታሽሙ ዝብል ስምምዓት ኣሎ ነዚ ዘተግብር ናይ ኣብይ ምስቲ ዝተፈጥረ ናይ ፖለቲካዊ ፀገማት ከም መፈራርሒ ከም ፖለቲካዊ ታኻትብሎ ፕሮፓጋንዳታት ምግባር እዩ ወይ ነቲ እሱ ከም ነብሱ ከም ዝሪኣ ናብቲ ኣብቲ ዘመኑ ክትግበር ናይ ንጉሳዊ ታሽሙ ረኣያት ኣሎ ካልእ መስፍናዊ ፀገማት ኣለዎም ኢትዮጵያ ሕጂ እዚታት ኣብ ናቱ ዕድመ ምስቲ ዝኸይድ ዘሎ ምዕባለታት ዋላቲ ቁጠባ የንቆልቁል እምበር ኩሉ ዓቕምታት ናይቲ ሃገር ኣብቲ ታሽሙ ተዘቂቑ ዘሎ ሓደ ኣብነት ንምዃን ካብኡ እዮም ጠቕሶ መብዛሕትኦም ናይ ዌስተርን ሜድያ እንተሪኢኻ ማለት እዩ እምበር ክትግበር ከም ዘይክእል ማንም ሃገር ትፈልጥ እያ ሕጂ ኣነ ዝብል ብዲፕሎማስያዊ ጉዳያት ወይ ብዲፕሎማስያዊ ዓይኒ እንተሪኢናዮ ምስቲ እዚ ዓይነት ፀገማት ወይ እዚ ዓይነት ወራር ናይ ኣይድያ ወራር ክኸውን ይኽእል ግን ኣብቲ ውሽጢ ናይ ቀየ ባሕሪ እቲ ጂኦፖለቲካዊ ኩነታት ዘገድሰን ኣሎ ሃገራት ካልኦት ስለዚ ምስአን እንዳተሻረኽካ ምስአን ሰላማዊ መንገዲ ብዲፕሎማስያዊ መንገዲ ምስ ተፈትሐ እታ ኩዕሶ ትምለስ ናብ ኢትዮጵያ ማለት እዩ ጉዳዮም ዘሎ ሲቪል ዎርስ ስውር ኣሎ ብዓብይ እውን ዝነበረ ኣሎ እሱ ናቶም ኮይኑ ንስኻ ግን ከም ሃገር ኢትዮጵያ ከም ሃገር ብሰላማዊ መንገዲ ብዲፕሎማስያዊ መንገዲ ክፍታሕ ምፅዓር እዩ ኣነ ዝብሎ ማለት እዩ ኣብ ክንዲ ንሓደ ሒዝካ ንሓደ ቢልካ ንሓደ ቀባጢርካ ንሓደ ታሽሙ ምግባር ኣብነት ምዃን ኣይተርፍን እዩ እዚ ፅምዶኸ ብህዝቢ ትግራይ ሙሉእ ተቐባልነት የለዎም ምክንያቱ ጌና ዘይነቐፀ ደም ኣለና ዘይበለ ዝብል ብዙሕ ታሽሙ ኢኻ ትሰምዕ ካብ ኣክቲቪስታት ዘይተቐበሎ ሙሉእ ብሙሉእ ኣሎ ዋላ ከም ሓሳብ ዳ ይኹን እምበር ሕጂ እዚታት ኩለን ነጥብታት ትሪአን ከለኻ ቁሩብ ስግኣት ይፈጥረልካ ማለት እዩ ንሕና ኣብነት ከይንኸውን ታርጌትካ ከይንኸውን ኣብነት ተኮይንና እኮ ታርጌት እውን ክንከውን ኢና ሕጂ ኣብ 3-4 ተመቃቂላ ሕጂ ትፍረስ ከም ቃል ከም ስምዒት ይመስል ይኽእል እዩ ኣብ ኢትዮጵያ ምፍራስ ንምንታይ ኣብነት ንኸውን ንሕና ወይ ምክንያት ንኸውን ይትሕቶ እንተፈሪሰንከ እሳ ሓንቲ በዚ ተገንፂላ ሓንቲ በዚ ሴሴሽን አርቲክል 39 ታሽሙ ጌርና ኢልካ انت تتغبيرو بب كللات مم زحيله نتي باهغ زلو وي انصار ኤርትራ ተላዒለን ዘሎ ናይ ወፃኢ ሓይልታት
نتن هاجرات كم كللات زي خونه كم هاجرات كريين تجميرا كم هاجرات ون انت قوينن انت قويمن برفرندم درجة تأنجل نايتي تاعت والهوستيليتي وي تتصابؤتات كغفحون يخيلي we don't know حجي مش حنتي إثيوبيا قد إمنا لنا مش حنتي إثيوبيا عسرت جزء تهديد تقبل لنا زلا إذا بريفلواسا ما قد يفتح عند قبلنا خالق ورار كيمت خالق وتهدراون تاشو أنا يمثلن جن وسنة مكل خال كالي إلكا صبوا كان تهون جن كالي سعبيناتون قالوا دبلوماتيكلي علاماتون زتنتنو أزلا حجي بو مركز بالانس غير كخطر إلك نيجاتيف بوزيتيف زبلنبر تفراريشان نبل بحقتات ناي بحر زلهم علوكو بزحات حجي كم منقص درجة كم كل درجة نايم حارة اللي تعلو حجي بحر زي خونه إيرترا بملء تاناتنا اللي زعمن قالوا اللي تنام حارة تجنس إلى خيدانبر إذا كله عنت يا مجمع رزبلنا يو قال سن ناتنتن ساوران إيرترا تغلل زي أمن له حجي اليوم حانت هاجر تجنس إلى سوم هاجرنا مخنياتهم مستزول سنترال جافرمنت نساعي لنا أنا كتسأل جونت سلزلنا بقى نحنا خنا هاجرنا نقوم نتيلو اليوم كم هاجر مزبول مزوم معربان حيلتات مشتومنا إيرترا أب مدخام شرحو حجون ودكتنا إيرترا خرج دلي ثلاثينهم بقى ناي بحر حتى كقارص دي بوشتو خجم فيلي هم عينت إكستريميست أب سلطان تمتيم عرفتي إلا سلازي تجراي بافر زون إينا زبلان برنا بحق بافر زون ياخذ عودو خينات ياخذون مالتي مخناتو بتجراي بيلوم يمكم تزخيل سلازي الزيتات كحسبوا زقبا بزح نجار له again حجي خم حد كما سامشين إن خيز زلمبر ناب أوفيشال قصو وي مخناتو زخون عينت كم زي عينت وسانة أوفيشال يكون زدل خريج دل يزولكوها كم زي عينت وسانة نحن تهاجر مساز خير بروتوكول له سلازي بوقعي كأوج بوقعي حزب حضرته هو هابو كدالو لها أب كند مقبار كم زي ناي بروباغندا ماشين زمسل بزن حدا متيخا حدا بيلكا مو نزي زي تقبل تخونكا جينا أبي كي جمرة نحدا ندا نتسألكا نحدا يتقبل نحدا ندا فرارحها زغير زلو خناتات هلو زي it's not acceptable بتحت زغر يكون خناتات مالتي زلو ግን ምስቲ ሓደ መንግስቲ ከም ሃገር ዝቆመ መንግስቲ ንህዝቡ ከፍልጥ ይዝግባ ከምዚ ዓይነት ታሽሙ ማለት እዩ ከምዚ ዓይነት በአዋጅ ደረጃ በዲክለሬሽን ደረጃ ከም ዝበልኩ ካብቲ መጀመርያ ከምዚ ዓይነት እንትናታት ንሕና ኢና ኣብ ገለ ወይ ጽሕፍ ወይ ገለ ርኢኻ ገለ ዞቂካ ሜይቢ ነቲ ህዝቢ ዝጠቅም ዶ ኢልካ ገለ ተምፅኦ እምበር ኦፊሻል ከቢድ ሲክሬሲ እንተልዩ ንሕና እውን ኣፍና መዲና ክንዛረባ ይንኽእል ኢና እሞ እቲ ህዝቢ ሓበሬታ ክወሃብ ኣለዎ እሞ እዝን ሓበሬታ ምስተዋሃበ በዛ አንቀጽ በዚ መሰረት እዚ ይባሃል ኣለሞ እንታይ ኢልካ ወይ እንታይ ገምጋም ኣለካ ወይ እንታይ ርኢቶ ኣለካ ተተባሃለ መሓሸ ዝብል እዩ ዘለና ምክንያቱ ወዲኤልካ ይሶሪ ኣነ ወሒልካ ከይከውን ገሊኦም አክቲቪስት ዘይኮኑ ዩቱበራት ማለት ንሓደ እንዳፈራርሕካ ንሓደ እንዳበልካ ዘይኣተኻ ገለ ዘይተቀበልካ እንታይ ክቅበላነ ሓደ መንግስቲ ዘይውፅኦ በአዋጅ ደረጃ ክቅበል ዘይክቅበል ናተይ መሰል እዩ ሓሳብ ክህልወንኻ ናተይ መሰል እዩ ኣም ኤክሰርሳይዝ ማይ ራይት የኢለ ዝኣምን ግን ኣበየሎ እቲ ሰነዳት ክርኤ ዝድላነ ማለት ብኸፊሉ አንተ ዝብልካይ ናብ ኦፊሻል ገጹ ይመስል ተኾነ ፀገም የለን ግን ገሊኡ መብዛሕትኡ ዋላ ግደፎም መተጋሩ ኤርትራዊ እኮ ዝገማምዐ ጉዳይ ዝጅን ባዕሉ እኮ ፅምዶ ምስመን نقدم حجز نبره خناتات كي تقرأي تسعري له نحن أكون عمي ناسع نبل نيرنا مخنياته هاجركا حليفكا هيبكا بعدي زخو الناس أنتي لازم تفتحي له ومو زخ معرار له نبلهم زنبرنا سبات نتا حدا قص أنا يتحن سنتيم كوين خا تخوين الزخونتات هنا زاربوني بلنا مالتي سلازي زيتات له مالت هو خلاف زارب ስለዚህ ይደልየ ግን እዚ ጀነራል ዘለና አይዲያ እዚ መስል ማለት ይغنيل ቦ ካሳልሰይ ተኸዛኸረከ ንስኻ ብውልቅኻ ምስቶም ሕጂ ኣብቲ ናይቲ ጽምዶ ዘለዎ ሰባት ዋላኳ በቲ ናይ ጽምዶ ወገን ወይ መልክዕ እንተዘይኮነ ግን ቅራባት ነይሩካ ኣብቲ ሃገራዊ ጉዳይ ከዓ ዘተትገብሩ ነይርኩም ንስካ ስትገብሩ ነይርኩም ሕጂ ካብቲ ናይ ጽምዶ ጉዳይ ምስ በፅሐኸ
تعديم كادو تعديم كا أنت هادي نيرمال سخاء ألوتاوي ولا ستعدم كان كميتري ولا خاصة نسهم بزعباز قبروز اللو في اللي بدقة زلو مالتي بغربا ونسخات فرطة بزنبركا كجرمك بزحات سوات حتيتهم نيرو تعذبتي أبز ميدياتات قل زفلتوني دارجا تتصبيهم نيرهم أخيبا نيرو أبز قربا جيزي شمنت تشعت سبا استأكو الأكتيفيست خمزناتنا سرح قل زنطفو نبرو بتميدياتات في اللاب توعي جيزي أنا عدم زغرب اللي سبي لن ምናልባት ርእይቶይ ኣቐዲሞም ኣናላይስ ገይሮም ፈሊጦሞ ይኾን እንታይ ዓይነት ሓሳብ ኣለኒ ምናልባት ዳት ማች ፓወር ኣለዎም ዲ ኣደኖ ማለሲ ሓደ ሰብ ከይፀዋዕኻዮ ወይ ከይሓተትካዮ ሕጂ ሓቲትካ ኻ ውሽጠይ ትፈልጥ ዘለኻ ወይ እንታይ ዓይነት ርእይቶ ኣለካ ትብለኒ ገምጋም ትብለኒ ዘለኻ ምናልባት ትቕበሎ ዘይትቕበሎ ናትካ ጉዳይ ሓቀይ እዚ ከም ባህሊ ዝፀንሐ እውን ክነማዕብሎ ንደሊ እዚኦም ሰባት ካልእ ፀገማት ዘለዎም ኮይኑ ይሰምዓና ምክንያቱ ከም ዝበልኩ ተዓዘብቲ ሓቲቶምኒ ኣብ ከምዚ ኣይነበርካን ኣብ ዝኾነ ሜድያ ነይሩ ምትእኽኻብ ፅምዶ ኢልካ ብዙሕ ጎስጓስ ነይሩ ኣብኡ ኸይድና ምናልባት ሓሳበይ ማሃብኩ ነይራነ ዳርጋ ዝሓለፈ 4 ናብ 50 ዓመትና ሲ ሕጂ እኮ ብዚ ዓመት ቁሩብ ምስቲ ፖለቲካ ብዙሕ ታሽሙ እንዳወፀኹ ያነ ግን እቶም ከምዚ ዓይነት ፀገማት ከይመፃነቲ ሃገር ንከላኸል ነበርና ሃገራዊ መስመር ንሓዝ ቃልሲ ትቃልስ ትኽእል ክትቃወም ትኽእል ፍትሒ ከም ኣምር እውን ኢልና ኣብ ጎስጓስ ዝነበርና ተጎሲና ክንሕለፈሉ ዝተደለየ ምክንያት ኣነ ንባዕለይ ይርዳእኒ እዩ ግን እቲ ምናልባት ተዓዘብቲ እንተልዮም ንዓይ ከምኡ ዓይነት ሕቶ እዚ መልሰይ ማለት እዩ ምክንያቱ በብሓደ ክትመልሶ ስለዘይትኽእል ዕድመ ኣይ ማለት ዝኾነ ሕቶ ይመፀንን በኣቱ ሕጂ ኣብ ውሽጢ ካልእ ቴክኒክ ኣሎ እንድዩ ናይ ኣይዞሌት ናይ ምግባር ወይ ነቲ ምሳና ይሰማምዕኒ ዝበልካዮ እንዳቀንፀልካ እንዳበልካ እዚታት ምናልባት ኮንፍሊክት ኦፍ ኢንትረስት ከይፍጠር ኣብቲ ናተይ ፕሮግራም ብግለይ ክገልፆ ማለት እዩ ኣብዚ ሜድያ ታሽማ የድልኒ ግን ከምኡ ዓይነት ኣሎ እቲ ህዝቢ ክፈልጦ ዝደሊ ብዙሕ ነገር ኣሎ ህዝብና ኸ ግርህ ኢሉ እዩ ግን ብዙሓት ሰባት ተፀቢና ነርና ንዓኻ ኣብ ከምዚ ምክንያቱ ምሳና ዝነጥፉ ነበሩ ሰባት እዮም ኩሎም ተኣኪቦም ነይሮም ኢሎምኒ ድሓር ንእሽተይ ሰዲዶም ቪድዮ ኣደኖ እቲ ምክንያት ኣይፈልጦን እየ ኣብ ዘይፈልጦኻ ክዛረባ ይደልን እየ ግን ምናልባት እቲ ክላስ ተፈጢሩሎ ኸ ሰከንድ ክላስ ኤሪትሪያን ሲቲዝን ኮይና ከይንኾን ከይትረዳእና ከምኡታት ከዓ ዝብል ገምጋም ኣለኒ ማለት እዩ ከመይ ማለት ሰከንድ ክላስ ፈርስት ክላስ ሕጂ ከመይ ኮይኑ ዘሎ ህዝቢ እንዳታለልካ ብስምዒት ህዝቢ እንዳተፃወትካ ደቂ ኤረይ ደቂ ሪመይ እንዳበልካ መኻድ እዩ እዚ እቲ ኣነ ሕጂ ኩሉ ግዜ ዝነቕፎ ጉዳያት ብህዝቢ እንዳተፃወትካ ንህዝቢ ክትጣበቕ ኣይትኽእልን ኢኻ ብስም ህዝቢ ብስምዒት ህዝቢ ናይቲ ኣብ ሃገሩ ዘለዎ ፍቕሪ እንዳተፃወትካ ትማል ትነቕፎ ዝነበርካ ካብ ምንቃፍ ሓሊፍካ ልብኻ ተገቲርካ ትፀርፎ ነበርካ ግለሰባት ከይተረፈ ሰበ ስልጣን ከይተረፈ ሕጂ ብፁእ መሲልካ ሓቋፈ መሲልካ ናይ ርግቢት ናይ ሰላም መሲልካ ዝግበር ፀወታታት ኣለዎን ብዚ ሜድያታት ኣነ ስለዚ ሓንቲ መስመር እያ ናተይ እሳኻ ህዝቢ ዘቐደመ ሃገራውነት ዘቐደመ እዩ ኣባላት ንሕቶ ዓቦድ ክውዳእልካ ወዲኤ ሕጂ ሰከንድ ክላስ ሲቲዝን ትኸውን እንታይ እዩ በቲ ዝተቐመጠልካ ጥራይ ክትበልዕ ኣለካ ዝተቐመጠልካ ጥራይ እዚ ሓሳብ ቁኑዕ እዩ እዚ ሓሳብ ቁኑዕ ኣይኮነን ክትብል ኣለካ ማለት ቫራይቲ ዝኾነ ኣይድያ ሲና ክነምፅእ ዝድሊ ዝጎነፅ ናይ ካልእ ዝፀርፍታት ኣይኮነን ኣይድያ ንባዕሉ ጣውላ ተቐምጦ እንታይ ነዚ ሃገር ዘርብሕ እንታይ ብኸመይ ንኽኢድ ኣብ ትብለሉ ብዙሕ ቁንፀላታት ክመፅእ ይኽእል ብዙሕ እውን ተሰሪሕሉ እዩ ሕጂ ኸ ናብ ተነፅሎ ናብ ካልእ ብዙሕ ጎስጋሲ ዝግበር ይርአ ኣነ ማለት እዩ ፐርሰናል ናባይ ጥራይ ዘይኮነስ ብዙሓት ኮምፕሌንስ ኣሎ ብኩሉ ሸነኽ ስለዚ ክላስስ ተፈጢሩሎ ዝብል ገምጋም እዩ ዘለና ማለት እዩ ቀዳማይ ክላስ ካልኣይ ክላስ እቲ ናይ ትግራይ ትግርኛ ኣጀንዳታት እውን
اب خمس بالكوا conflict of interest كيف الطر ابزي قالي ناتي خطوسي نبيني حبو اجندا زلو نتيوم تقاومت بمخانم طراي زنقفو زنبرو ناي تግራይ تسعر لكم قاليلو اليوم تግራይ تسعر زخونو سبات አለው ምክንያቱ ብሔራዊ አጀንዳታት አሎ ሕቡ አጀንዳታቱን ፖለቲካዊ ዓላማታት ይወጻ አሎ ስለዚ ንሕና ኣብ ማእኸል ታሽሙ ተቐርቂርካ ተርፈሉ አጋጣሚ ኣሎ ምናልባት ብእምነት ደረጃ ክኸውን ይኽእል ካልእ ብዙሕ ጌምስ እዩ ዘሎ ሰብ ዘይፈልጦ ህዝብና ግን መብዛሕቲ ገርሂብ ገሊኡ ሓጋዚ ይኮነን ነቲ ሒዝናዮ ዘለና ናይ ኣሕዋት ንኹን ፖለቲካ ክፈላለየና ኣይግብኦን እዩ ዝብል መስመር ናተይ ሓጋዚ ይኮነን ግን ሓጋዚ ይኮነን እንዳበልካ ኸ ነቲ ዘሎ ኢንፎርሜሽን ዓቢጥካ ኸ ትኸይድ ኣይትኽእልን ኢኻ ወይ ብውሕዱ ሓሳብካ ክትገልጽ ኣለካ ክንቀፍ ዝግብኦ ኣካል ተልዩ ትነቕፉ ማለት ሲ እንዳቐመጥካ ባይታ ምኻድካ ዝኽፋእ ኣይኮነን ዝብል ገምጋሚ ዘለና ሶሪ ኾሊፈካ ነይር እንታይ ነይራታ ብመሰረቱ ኣብ ዙርያቶም ደገፍቲ ናይቲ ስርዓት ዘኽይድ ከነይሩ ካድዩ ንሶም ሃገራዊ ጭሩሖታት ሃገራዊ ስምዒታት ይቐስቅሱ ሃገራዊ ጭሩሖታት የልዕሉ ኤርትራዊ ሃገራዊ መንነት ዋላ ደጋግመም ይበሉ ደኣምበር እቲ ነብሲ ወከፍ ዜጋ ክነብሮ ዝግብኦ ክህልዎ ዝግብኦ መሰል ተረጊፁ እንዳሃለዎ እሞ ብፍላጥ ን20-30 ገለን ዓመት እንዳተረግፀ ከሎ ኣብ ዙርያ ናቶም ከዘኽይድ ነይሩ ካድዩ ብመሰረቱ ኣብቲ ፍትሒ ምድላይ ሃገራዊ ኤርትራዊ ሃገራዊ መንነትን ስምዒትን ሓልዮም ፍትሒ ዝደልዩ ወገናት ነይሮም እንዲዮም ንሶም ገዲፍካ ናብቶም ደገፍቲ ሞኸዓ ብስም ሃገራዊ ኤርትራዊ ሃገራውነት ብዙሕ ነገር ከታለሉን ዝፀንሑ ናብኦም ምቕራብ ኣድላይ ነይሩ ድዩ ኣሎን ድዩ ኤርትራዊ ሃገራዊ ኮይኑ ደላይ ፍትሒ ግን ከኣን ኩሉ ሓቂፉ ዝኸይድ ወገንሲ የለን ድዩ ስለምንታይ ከ መሪፅካ ትስጉምቲ መጀመርታ ቅድሚ ሕጂ እዚኣ ተዘራሪብናላ ነርና መስልኒ እዚኣ ምኻድ ምምፃእ ሕጂ እውን ኣይቕበሎን እየ ኣነ ማለት እዩ ምናልባት ከም ሕቶ የኽብረልካ ኣበይና እንዳ ንግደት እሞ ኸይድና ተፀዊዕና እውን ማለት ህዝቢ እዩ ህዝቢ እሱ እውን ሓደ ፀገም ዝፈጥረለይ ንዓይ ማለት እቲ ኣብ ሓፂር ግዜ ዝነበረ ታሽሙ ተቐባልነት ናይ ህዝቢ እቲ ዝነበረ ንህቦ ዝነበርና ትንተነታት እቲ ህዝብና ፈቃሪ ደላይ ሰላም የቕርበካ ይተባብዓካ ይፅውዓካ ሕጂ ኣብ ሜድያታት ኢና እምበር እኮ ብኣካል እውን እኮ ኣይንፋለጥን ኢና እኮ እቶም ብኣካል ንፈልጦም ምናልባት ኣብቲ ቃልሲ እንተሃልዩ እያ ደኖ ምክንያቱ በቲ ተጠወኻ ናይ ብሔራዊ ፀገማት በቲ ሃይማኖታዊ ፀገማት በቲ ገለ እዩ ዘሎ እቲ ቃልሲ ኣሎ ድዩ ማለት ሲ ዘይራ ኣብ ሓንቲ ሰርክል ወይ ኣብ ሓንቲ ዓንኬል ትሽክርከር ዘላ ተቃውሞ ዶ ፍትሒ ንብላ ማለት እዩ ክሊርሊ ክነቐምጥ እንተኮይንና ይኹን ዳ እምበር ምኻድ ምምፃእ ኣይኮነን ሕጂ እውን እኮ ምስቶም ናይ ተባትብሎ ገሊኦም ሪኮግናይዝ ዘይገብሮም ኣለዋ ኣስማቶም ዘይጠቕሶም ግን ተቃለስቲ ኤርትራውያን ንናፅነት ኤርትራ ወይ ሰላም ከምፅእ ትብል ትኾንካ ንህዝቢ ኤርትራ ወይ ንህዝቢ ኤርትራ ዝሓሸ ሓሳብ ኣለኒ ኢልካ ተኣምን ትኾንካ ኣቐዲምካ ነቲ ህዝቢ ኢኻ ክተኽብሮ ዘለካ ነቲ ህዝቢ ክተቕርቦ ኣለካ ነቲ ህዝብኻ ክትረድኦ ኣለካ ሓሳብካ ብፀርፍን ብዳዕዋን ብምበጋሩን ተጀሚርካ ግን ወይ ትንፈር ኣይትንፈር ኤልያ ዝዓይነቱ ክብል እቲ ካልእ ኣካል እስኻ ከምኡ ዓይነት ሓሳብ እዩ ዘለካ ማለት እዩ ናተይ ኣቕንዕቲ እንዳበልካ ኢምፓይፕ ክትገብሮ ወይ ከምዚ ኣመንጊግካ ታሽሙ ኣብዚታት ባህርያት ናተይ እውን ኣይፍቅደለይን እዩ እቲ ፖለቲካዊ ነዊሕ ዓመት ዝረኣናይ ናይ ፖለቲካ ተመክሮ ኣይፍቅደለይን እዩ ከም ባህሪ ግን ሓደ ካብቲ ዝፈላለየና ዘሎ ንኤርትራውያን እዚ ፖለቲካ እዩ ኩሉ ግዜ ካልእ እኮ ይፈላለየና ፖለቲካ እዩ ሕጂ እዚ ፖለቲካ ምስ ኣሕዋትና ኤርትራውያን ዋላ ዝተፈላለየ ኣይድያ ይሃልዎም ዋላ ህግደፍ እዩ ደጋፊ እዩ ገለ ሕጂ ኣብ ክንዲ ደጋፊ ህግደፍ ኢልካ ትሓልፍ ባርያ ናይ ህግደፍ እንዳበልካ የነ ሓደ ክቕበለካ ይክእልን እዩ እሱ ዝኣመነልና ዓላማ ኣሎ ምናልባት ናተይ ዝሓሸት ዓላማ እያ ወይ ናተይ ዝሓሸ ሓሳብ ኣለኒ ኢለ ይኣምን እንተኮይኑ ከም ሓደ ደላይ ፍትሒ ወይ ሓደ ተቃላሳይ ወይ ተቃዋማይ ድሌትካ በሎ
እቲ ኣቀራርባ ይንባዕልኩ ካብ ኣቀራርባ ይጅ እቲ ኣፕሮች ናተይ ምዕቡል ኣፕሮች ፕሮፌሽናል ኣፕሮች የለን ኣይፀንሐን ስለዚ ሓደ ካብቲ ዝጉምጉሞ ነበርኩ ንድሕሪት ቁርብ መልሰካ ኣለኹ ናብቲ ንምንታይ ኸይድካ መፂኻ ገለ ክምልሳ ኢለ ገምጋም ይገብር ከለኹ ንነዊሕ ዓመት እቲ ጎነፅ እቲ ዘለና ፍልሊ ፈጢርዎ እዚ እምበር መብዛሕትኡ ደጋፊ ናይ መንግስቲ ወይ ናይ ህግደፍ ዝብለካ ከምዚ ናተይ ሓሳብ እዩ ዘሎ ኣብ ሃገሩ ዘሎ ኣረኣእያ ኣብ ሃገሩ ዘሎ ፍቕሪ ኣብ ሃገሩ ዘሎ ክትዓቢ ማዕረ ዓለማ ክትኸይድ እወ ደንጊና ኣለና ግን ኩናት ነይሩ እንዳመኻነኻ እንዳበልካ ገለ ክኸውን ይኽእል ግን ድልየት ዘይብሉ ቀዋማዊት ሃገር ክህልወና ሕፍርቲ ክብርቲ ብቁጠባ ዝዓበየት ሃገር ክህልወና ዘይደሊ የለን ካባና ላዕሊስ እሶም ፅቡቅ ገይሮም መተንተንዎ ነይሮም ማለት ስለዚ እዚ እንዳረኣኻ ንምንታይ ዳ ይፈልየልና ኣሎ ካብ ዝብል ንቀራረብ ዝብል ብሪጅ ኢልና ምፂና ነርና ኣብ 2020 ማለት እዩ ኣብዚ ሜዳታት እሞ ኣነ ካልእ ሓሳብ ኣለኒስ ኦኬ ሓሳበይ ብዘየገድስ ግን ከም ኤርትራውያን ንምንታይ ንፀራረፍ ንምንታይ ነብል ቀንዲ ፀገም ዝኸውን ነበረ እሱ ኢለ ስለ ዝኣምን ምቅርራብ ይሓይሽ ዝብል ኣለና ስቲል ዝኣምነሉ ፐርሰናሊ ደጋፋ ይኹን ገለ ይኹን ካልእ ይኹን ዋላ ግደፎም ተራ ሰብ ዲፕሎማት ይኹን ወይ መራሒ ዝኾነ ሚኒስትሪ ይኹን ወይ ዝኾነ ንኣብነት እንተ ተራኺብና ፍሉጣት ሰባት ዋላ ሴሌብሪቲ ወይ ዝኾነ ናይ መንግስቲ ኣብዚ ተራኺብና ኣነ ብዛዕባ ህግደፍ ወይ ገለ መንግስቲ ስኹም ኢኹም ከምዚና ከምዚ ኢኹም ክብል ታሽሙ ከምኡ ዓይነት ታሽሙ የብለይ ዝኾነ ዲፕሎማት ወይ ኣምባሳደር ተረኺበ መዓልካ ድሓን ዲኻ ኢለ ኢኹ ከም ኤርትራዊ ከም ተራ ኤርትራዊ ዝሪኦ ኣዘ ፐርሰን ናይ መን ዲፕሎማት እዩ ናይ መን ሃገር መራሒ እዩ ናይ ኣነይቲ ሚኒስትሪ ኣካየድ እዩ እቲ መንግስታዊ ኣካል ናይቲ መንግስቲ ዝፈልጦ ጉዳይ ስርሑ ኣፖይንት ኮይኑሎ ካልእ ሕቶ እዩ እስኻ ትድግፎ ዘለኻ ስርዓት ባርያ ናይ ህግደፍ እንዳበልኩ ኣፕሮች እንተቕሪበ ናተይ ሓሳብ ክሰማዕ ኣይክእል ድዩ ኣነ እንታይ ዓይነት ሓሳብ ኣለዎ ክፈልጥ ኣይክእልን ስለዚ እዚኣ እታ ሲሳይ ሓወይ ቅድሚ ሕጂ እውን ጠቒሰልካ ነይረስ እዚ ንግደት ኣይኮነን ኤርትራውያን ደገፍቲ ህግደፍቲ ጓኖት ኣይኮነን ንዓይ ዝብል ማለት እዩ ግን እሶም ጓኖት ዝገበሩን ኣለዉ እንዳጎስጎስካ ኣይትኽድ ኣይትምፃእ ኣይትረኣይዎ ማለት ብዙሕ ኣብ ደቀቕቲ ነገራት እውን ንሕና ግዜ እውን ሃሊና እዩ ዝመስሎም ገሊኦም ኣብ ናይ ዩቱብ ክንገብሮ ንደሊ ንጥፈታት ገለ ነቲ መንእሰይ ሜንታሊቲ ምቕያር ገለ ኣብዚታት ከይተረፈ እውን ኣሎ ጎስጋስ ምክንያቱ ብናተይ መንገዲ ኢሊት ኣሎ ውሽጢ ህግደፉን ኢሊት ኣሎ እቶም ነፃ ኤርትራውያን ቁኑዓት ሰብ ሕልና ኤርትራውያን እውን ዝቃወሞም ሃገር ናይ ግሊ መሲላቶም እዚኦም መን ከንታወት እዮም እዚኦም ንየበሎም ገለ ከዓ ዝብሉካ ኣሎ ስለዚ ብዙሕ ስለትመሃር ስለዝተቀራረብና ብዙሕ ተማሂርና ብደገ ጥራይ እዞም ባረ ህግደፍ ደገፍቲ ተዝብል ግን እዚ እውን ክትፈልጦ ይትኽእል ኢኻ ግን ጀነራሊ እቲ ዘሎ ረኣያ ፅቡቅ እዩ ግን ኣብ ውሽጢ ከዓ ብዙሕ ምቅያር ይርኢ ኣለኹ ዓተር ተረፈ ፈሲ ተረፈ ናተይ መልሲ ማለት እዩ ናይ መጨረሻ ሕተ ዘላትኒ ብወገን ትግራይ ዝወሃብ ዝተፈላለየ ርእይቶታት ኣሎ በቶም ኤሊት ማለት እዩ ኣብዚ ዝሓለፈ ግዜያት ከዓ ከምቲ ኣቐዲመ ምእተው ዝገለፅክዎ ንሓደ ክፋል ሕብረተሰብ ኣልዒልካ ነቲ ሓደ ከዓ ከም ሕሱሩ ከም ዘይጠቅም ብምግላፅ ርእይቶ ዝወሃበሉ ኩነታት ሰሚዕና ኣለና እሞ እስኻ ሕጂ ከም ሓደ ኤርትራውን ከም ሓደ ሙስሊም ኤርትራውን ርእይቶኻ እንታይ እዩ ብዙሕ ግዜ እውን ነቲ ገለ ክፋል ናይ ሕብረተሰብ ናይ ኤርትራ ዘቆናፅብ ዘከሻምሽ ዝንዕቕ ዘየድሊ ቃላት ክስማዕ ፀኒሑ እዩ ኣስሓኮ ዝበሃል እውን የብሎም እንቶም ከምኡ ኢሎም ዝዛረቡ ሰባት ማለት እዩ ንስኻ ከም ሓደ ኤርትራዊ ሙስሊም ከም ሓደ ኤርትራዊ ከዓ ብዓብኡ እንታይ ስምዒት ትፈጥረልካ እንታይ ርእይቶ ኣለካ ብዛዕባ እዚ ብዙሕ ሓድሽ ነገር ኣይኮነን ንዓይ ፈልጠ ዝነበርኮ እዩ ብኣካል ዳርጋ ደይ ቱ ደይ ንሪኦ ነበርና ኢና ኣብ ስደት ኣብ ዝነበርናሉ ከም ዝበልኩኻ ፐርሰናሊ እንተሓቲትካኒ ፐርሰናሊ ማለት እዩ ብዙሕ ኣይሕመንን ንዝፀልዓኒ ሰብ ኣነ ኣይፀልዑን ምክንያቱ ሄት ሕማም እዩ ኣብ ሕማም ከም ዘሎ ጥራይ ኣነ ይድንግፀሉ ተመሊሰ እምበር ኣነ ከዓ ብወገነይ ክፀልኦ ኢለ ዝዕጠቐሉ ወይ ዘብለሉ ምክንያት የለን የፍቅሮ ካብቲ ዘሎ ሕማም እግዚኣብሄር ወይ ኣላህ ወይ ፈጣሪ ወይ
ከገላጉሉኻ ጸሎት ጥራይ ዝገብረሉ ፐርሰናሊ ማንም ሰብ ማለት እዩ ምክንያቱ ሄት ትማሃሩ ኢኻ ወይ ጽልኢ ናቹራሊ ዝመጽእ ናብ ልብኻ ፍቕሪ ሕጂ ዚታት ኢና ንጉስጉስ ማለት እዩ ኮሙናት ፐርሰናሊ እንተሓቲትካ ኣብ ዝኾነ ጉዕዞ ዝኾነ ህይወት ማለት እዩ እዚ ዝግበር ዘሎ ሓደ ካብቲ ዓንቶ ወይ ሓደገኛ ክኸውን ዝኽእል ዝበልኩኻ ወይ ሓንቲ ክልተ ሳንቲም ኣላምሽ ኮይን ሓንቲ ክንሳ ክልተ ገጽ እዩ ዘለዋ ክልተ ገጽ ኣለዋ ሕጂ እዚ ብገሊኦም ኣክቲቪስት ኢና ዝብሉ ኣብ ዩቱበራት ዝገበሉ ኣብ ዩቱብስ ዝገበሉ ሰባት ኣለዉ ማለት እዩ ሕጂ ሕቡእ ኣጀንዳ ኣሎ ከምዚ ዓይነት ኣጀንዳ ዓዊሎም ከምቶም ዝዘለሉን ዝሃለሉን ዓዊሎም ክገልጾ ይኽእሉ የለዎም ምክንያቱ ሕዋቲና ደቂ ትሽዓተ ብሄር ሓደ ልቢ ገለ ዝብል ፕሮፓጋንዳታት ዝሓዞም ኣሎ ንዑ ወፂኡ ተገቲሩ ክዛረብ ኣይክኢልን እዩ ምክንያቱ ሓደ ነቲ ዓላማ ወይ ነቲ ዘሎ ሕቡእ ኣጀንዳ የፍርሶ ኣሎ በቲ ሓደኻ ክንጸል ይኽእል ማለት እዩ ነቲ ዘሎ እቲ ፓተርን እቲ መንገድታት ኣበላሽኻልና ዝብል ክሲ ክመፁ ይኽእል እዩ እዚ ኣሎ ሓፈሻዊ ይሪኦ ከለኹ ግን እዚኦም ኣብቲ ገሊፀ ነይረ ብዝሓለፈ ናተይ ፕሮግራም ምስዚኦም ኢና ጽምደ ትብሉና ዘለኹም ምናልባት ጽምደ እንተሃልዩ ብግለ ደረጃ ከምዚ ዓይነት ዝገበሉ እቲ ሕወሓት ንብሎ ዘለና ኸ ከምዚኦም ዓይነት ሰባት ከምዚ ዓይነት ሜንታሊቲ ክፈጥር ጽዒር እዩ ሰሪሕሉ ኢኻ ካብ ህዝቢ ሓሊፉ ናብ ኤርትራውያን ዘተኣታተው ጉዳይ ካብ ኤርትራዊ ዝብል ሓደ ትግራዋይ ኣነ ኢሉ ፍርሒ ናይቲ ሙስሊም ኣካል ናይዛ ሃገር ዝፈጥረሉ ዘሎ እዩ መብዛሕትኡ ትሪኦ ከለኻ ምክንያቱ ተፀጋጊዕኻ ምስ ንዓይ ዝመስል ከመይ ዓይነት ቁኖ ዘሎ ከመይ ዓይነት ኣመጋግባ ዘሎ ኢልካ መመኻኒ ባህላዊ ድሕረ ባይታታት መመኻኒ ጌርካ ሓወይ ዝብል እቲ ከዓ ተነፂሉ ይተርፍ ከነፅሎ ዝኽእል ብዓብዩ ናይ እምነት ጋፕ ኣሎ ናይ ድሕረ ባይታ ኣሎ ናይ ቋንቋ ናይ ብሄር ምናልባት ክንጠቕሶ ንኽእል ኣብ ኤርትራ ግን ከምኡ ዓይነት ባይታ የለን ኣብ ኤርትራ ኣብቲ ኤርትራዊ ሜንታሊቲ ከምኡ ዓይነት ኣብቲ ማጆሪቲ ዝብለካ ከምኡ ዓይነት ታሽሙ የለን ማለት ዝሰረረፀ ይኮነን ምክንያቱ እዚኦም ሰባት ንነዊሕ ዓመት ብሓንሳብ ዝነበሩ ኣብ ሓንቲ ጉድጓድ ዝኣተው ማለት እዩ ነዚያ ሃገር ማለት እዩ እዚ ኣብ ትሕቲ ዝኾነ ኩነታት ኣይስጋኣንን ያነ ምክንያቱ ከም ሙስሊም ኣብ ልዕሊ ሙስሊም እውን ኣዋጅ እንተተገይሩ ብፍሉይ እቲ ሙስሊም ከዓ በቲ እምነቱ መሰረት ዝተቐመጠሉ ሕግታት ኣሎ ከተግብሮም ዝኽእል ማለት እዩ ኣብታ ዚር ላስ ሪዞርት ንብላ ኣላ እዚኣ ካብ ሃገራውነት ካብ ኩሉ ወፂኡ ካብ ዝኾነ ብእምነት ጉዳይ እንተተላዒሉ ማለት እዩ ናይ እምነት ምትንኻፍ እዚ ኣሎ ቅድሚ ሕጂ እውን ጠቒሰ ነይረ ቅድሚ 2 ዓመት ስለዚ ኣይስጋኣንን እዩ ሓደ እቲ ህዝቢ ናይ ኤርትራ ለባም ምዕቡል ህዝቢ እዩ በቲ እቲ ቶለረንስ ኣሎ ኮኤግዚስተንት ኦን ቶለረንስ ዝኣምን እዩ ኣብዚ ጽምዶ ንብሎም ዘለና ሰባት ብፍላይ ኣክቲቪስት ሕጂ ብፍላይ ሲ ከምዚ ዓይነት ሜንታሊቲ ዘለዎም ተገቲሮም ዝዛረብሉ ዘሎ ኣጋጣሚ ምዚኦም ዲኹም ዝብል እውን ነቐፌታታት ኣለና ይዝርግሕ ብፌስቡክ ኣነ እዚ ዘይወሓጠሉ እንተይሉ የኽበጠ ልሒත ተሓቂ ከም ዘላታ እንዳቐመጥና ኢና ክንከይድ ውልቀ ሰባት ዝገበሉ በቀዳማይ ሲ ትግርኛ ናይ ትግርኛ ሃገር ኤርትራ ትግርኛ ይተቃሊሱ ትግርኛ ጥራይ ተሰውይ ትግርኛ እንዳበልካ ትግርኛ ታርጌት ዝገብር ኣሎ እዝኻ ክንፈልጦ ኣለና ምክንያቱ ቅድሚ ሕጂ ጠቒሰልካ ነይሩ ዝሓለፈ ፕሮግራም ማለት ጂሃዳውያን ኣሎ ጂሃዳውያን ንዓይ እውን ብዙሕ ምፍራሕ መፂኑ ነይሩ ሓቆም እዮም ይብል ሕጂ ማለት ትግርኛ እውን ጠሊሙና ሕጂ ማለት ን ይዋድኡ እዚኦም ዝብለካ ኣሎ ኮይ ኣነ ስትሬት ፎርዋርድ ይዛረብ ብዙሕ ዘገድሰኒ ሰብ ኣይኮንኩም ይዋድኡ እንታይ ገደሰካ እንታይ ክትገብር ዘለኻ ዝብሉሉ ሰባት ኣሉ ነይሮም ማለት እዩ መጀመርያ ንመፅእ ከለና ኣቶም ሰባት ዝቃለስ ትግርኛ ማጆሪቲ this is sad reality ማለት እዩ ዝቃወም ትግርኛ ዝድግፍ ትግርኛ ዝቀጣቀጣ ፈቆደ ዳስ ፀብሒ ዝደፍእ ትግርኛ ብስም ትግርኛ እዩ ዘሎ ቃልሲ እቲ ማጆሪቲ ኣብ ክላሽ ኣትዩ ዘሎ እኮ ትግርኛ እዩ ከም ብሄር ትርኢና this is the sad reality ስለዚ ከም ሓደ ኤርትራዊ ኣብዚ ጉዳይ ኣትየ ኣቶም ሰባት ኣሕዋት ንኹን ኤርትራውነት ከምዚ ይኮነን ዲሬል ኮንኩም ኣለኹም መስመርኩም ስሒትኩም ኣለኹም ምባል
እንታይ ረብሓ ኣለና ትግርኛ ንንባዕሉ ተገጫጭ ፅባሕ ኻን ኣብ ሃገረ ይኸኣቱ እዚ ሕማማት ማለት እዩ ስለዚ በዚ እንዳተኸናኸልካ በቲ ከዓ ክንፅሉኻ ክትርኢ ከለኹ ወይ ፈተና ኮመን ማለት ብዓቕሚ ደረጃ ብፖለቲካ ታሽሙ ደረጃ ሪኢኻ ኢኻ ካልኦቱ ከመዓራር ዘይኽእል ታሽሙ ከፊቱ ዓዕ ዝብል ማለት እዩ ግለፅ ኢልካ ክገልፅ ዘይክእል እሱ ጎኒ ሕቆ ስለ ዘለዎ ትኻልእኻ ከምቲ ዓንተ ዝብልካ ብሂወታ ከላ ዝተኸንተተት ደርሆ ከምዚ ናይ ሕወሓት ገጢሞ ዘሎ ክገብሩኻ ምፅዓር ንምንታይ ሕጂ ምስኣ እንታይ ኣልጊበ ከብለልካ ደልየ ብዙሕ ሕጂ ዝጥቀስ ነገር ኣሎ ብዙሕ ሕጂ ነቐፌታ ቅድሚ ሕጂ ንሓቲትካ ነይር ሙስሊም ኣብዚ ዝኾነ ምንቅስቃስ የለን ኣብ ዝኾነ ንጥፈታት የለን ጀነራል በቲኦም ናይ ዞም ናይ ዝሓለፉ ትግራይ ትስዕር ገለ ዝብሉ ነበሩ ካልእ ወላ ዓንተይ እንጠቂስካ ነይርካ ኣብኦም ሲ እንታይ ኣለዉ እንዲኦም ቁንዓት ተቃለስቲ ገለ ኢልካ እቲ ኢንተረስት እውን የብለና ኢን ደ ፊቸር ግን ሲስተማቲክ ተነፅሎ ኣሎ ኩሉ ግዜ ሕጂ ካብ ፍርሒ ዝነቐለ ሙስሊም ዓብላልነት ከርኢ ሙስሊም ክረአ ሙስሊም ማለት ብዛዕባ ሃገሮም ክዛረብኮ ዳርጋ ነውሪ ኮይኑ ዘሎ ከም ዝበልኩ ማጆሪቲ ኣበይ ሰርክል ኮይኑ ዘሎ እሞ ማነ ትግርኛ ስለዘይኮንኩስ ፀግዒ ክሕዝ this is the sad reality ንሕና ዘይፈለጥናዮ ብዙሕ ሽግር እዩ ዘሎ ብዙሕ ፀገም እዩ ዘሎ ብዙሕ ሲቪል ወር ክልዕል ዝኽእል ካብቲ ካልኦት ሃገራት ንሪኦ ኣቶም ሰባት ካብ ታሪክ ዝመሃር ሰብ ኢለ ኣነ ንበይን ዓዕ ዝብል ሕጂ ገለ ሻዕ ታሽሙ ፍራስትሬት ትኾን ዓቂ ዘረባ እቲ ኣብታ 0 ሰዓት ታሽሙ ኣደኖ ማለት ዋላ ካልእ ማሕበራዊ ጉዳያት ኣለጋጊብካ ገለ ብዙሕ ታሽሙ እዩ ዘሎ ኣነ ቁርብ ጣጣ የብለይን ዳርጋ ክሮኮዳይል ስኪን ኢና ብዙሕ ኣይግድሰንን እዩ تا أنت على ما زعمن كله بقى يخيل على له تناي نقدت قلة يكون الزخاير تراوي يعني يوم قليلك تقدر هي ماجر تخلو اللي تنزي حنيقه حزكا زدل اللي تعلو تنصلو خالق تزبلكايو ابتناتنا مسمر كريم زي كيل تترف انا كالو قدال لنز قبرو حجي اجيتات كاب زي مردا سلازي تي مينتاليتي ناتهم تري خلها ازخ حسبو زي كالو ازخ قمتو زي كالو نما تحازنوا لهم الكات حلفه تناي مسلم كاب سيستماتيكال نعمتات سلستنصله زي متእማን ተፈጢሩ ፀጉሪ ሒዝሎ ሰብ ሕጂ ኣበይ ኣለኹም ግዲኢኹምና ብለካ ንዘዝ ዝቐረበኸ ሃገረይ ንዝበለ ኣቶም ሰባት ኣሕዋት ኩኑ እዚ ዝግበር ዘሎ ሲ ደም ከፋስሰና ይኽእል ሓንቲ ደምካ ሕማቕ ናይ ሰንትራል ኣፍሪካ ሲ مسلم كريستيان لهم يوم واللي عملهم فرنسا مالتي مسلم كريستيان بعلهم ولعتي مصيوم كا شنقلتي ناي فرنسا تاشو مالتي حجي ابستداخمه حبرتسب تي ربحا زلو مني بدحري زولع على كل غيزي الله مايكرو مانيج زغبرو لن تتصقما ابزيتات كاخوم انتري خلخا وا من تتخكل تاريخ زرعنا شي بتخكل نريو لنا تبل حجي ازيوم قرب سقعتها زفتر زلخا ازي تقلل الكاي ازي ناي مسلم حبرتسب يلن بتحدو غنا يحزلوني تمصها بزح اوبستاكلز አሉ بزح እንቅፋታት አሉ ካባያነ ማለት ዝሪኦ ነገር አሎ استعذب كله ዝሐለፈ ዓመታት እሞን ምንታይ محራ ይዋዱ ከምሰብና ሞን ንበል ሞይዋዱ ኢልካ ፀጋኻ መሓዝ خنتاي نعين ربحني إرتراوي سنلبونا سلزلني يزارب الله مالك سجى حجنا هلكا أبزو وشتجن أبزو عينة مينتاليتي إرترانا أثناء بحرنا أدوليش دو خال تي civilization سنا إرترا كون إحنا هنا وننتو كسب زبلخان تخونكا السها out of the game غيرهم كلو مالتي كابتا game وتصايها أبت باك سيت كونكا تتعقع ወይ ጽባሕ ንጎኻ እቲ ክመጽእ ዝኽእል ሓደጋ ቀሊል ኣይኮነን ስለዚ ሰብ ክበራበር ኣለዎ ሙስሊም ንሕና ማዕረይና ብማዕረ ተቃሊስና ነዛ ሃገር ብማዕረ ደሚና ብማዕረ ጀመርቲ ቃልሲ ኢኹም ነኽብረኩም ኣብቲ ያክልሲ
ዝኾነ ምስ ተፈጠረ እዚ ዝግበር ዘሎ ጌጋይ ንስርዓት ድሌትካ ተቃወም ትኽእል ድሌትካ ከተብል ትኽእል ግን ንህዝቢ ኤርትራ ይጣበቕ እንዳበልካ ንህዝቢ ኤርትራ ሰላም ከምፅእ ፍትሒ ከምፅእ እንዳበልካ ወላ ይኹን ኣይኹን ፍርቁ ፕሮፓጋንዳ ይኹን ኤርትራዊ ጉዳይ ብኤርትራዊ ስነ ምግባር ብኤርትራዊ ሕልና ብኤርትራዊ መንነት እዩ ክተተግብሮ ትኽእል ዋላ ሓሳብ ከቕርባ እንትኾይና ሕጂ ናብ ወያነ እንታይ ዝተባእስናይ ምን ኣዎ ንሕና ነኽብረኩም እኮ ኣነ ይፈልጠን ያ ወልዚታት ግን ጀመርቲ ቃልሲ ከምዚ ኢኹም ነኽብረኩም እኮ ኢና ገለመልታት ኢሉ ሓደ ዶክተር ደው ኢሉልኝ who cares ኣኽቢርካኒ ንዓይ nothing zero effect እዩ ዘለካ ባይ ምክንያቱ ኣነ ከም ሃገራዊ ከም ሓደ ኤርትራዊ ኣብ ጉዳይ ሃገረይ ክሳተፍ ዝቕስቅሰኒ ነገር ኣለኒ ከም ሰበይ ተፀጊዐ የዋድኡ ግን ክብል ኣይከኣልኩን ማለት እዩ ኣሎ እዚ ኤክስትሪም አይዲያ ብኩሉ እዩ ዘሎ ስለዚ በዚ እንዳተዋቃኻ በቲ ከዓ ነቲ ትጣበቀሉ ነቲ ሽግር ከይወርዶ ዝበሃል ዘሎ ከዓ ተመሊሱ ተተናኺሉ ፀገም ክፍጠር ከሎ ትጉሂ ከም ሓደ ሰብ ማለት እዩ ግን እዚ ዝግበር ዘሎ ቀሊል ኣይኮነን ገሊኦም ወላ እዚ ሕጂ ዝግበር ዘሎ ምንቅስቃሳት ካልእ ገጽ ሕቡእ ኣጀንዳ ናይ ትግራይ ትግርኛ ተሓቢ ኣብ ትሕቲ ጣውላ ይግን ከምኡ ዝብለካ ተገቲርካ ተዛረብ ሓሳብ ኣለካ ተዛረብ ሙስሊም ኣበይ ፀፊኹም ሙስሊም ኩላ ፀፀጋ ሒዛ ኣደኖ በቲ ሓደ ወገን ሓቆም እዮም ኣነ ሕጂ ሲ ክነቅፍ ወላ ተደይኹንኩ እቲ ሪያሊቲ ግን ይሪኦ ኣለኹ ማለት ስለዚ ፅባሕ ንግሆ ኣብ ሓንሳብ ሃገር ተሸይጣ ይብለካ ሓንሳብ ናይ ትግርኛ አይዲያ ይብለካ ሓንሳብ እቲ ሓደ ገጽ ናይ ትግራይ ትግርኛ ተተሓቢኡ ዝነበረን ናይትዮም እቲ ኦፕን ዝዛረበካ ኣነ ይፈቱ ማለት ኦፕንሊ ተዛሪብካኒ ክቕይረካ ይኽእል እዩ ምክንያቱ ሓደ ብልዕሊ ሓደ ብዚ ዘመን እዚ ክሰርሕ ኣይክእልን ኩላትና ተኣኽለና ኮኤግዚስተንስ ኤንድ ቶለረንስ ዝበሃል ነገር ኣሎ ፅቡቕ ትራክ ሬከርድ ከዓ ኣለና ብእምነት ብገለ ክላሽ ጌርና ይንፈልጥን ሕልና ናይ ህዝቢ ኤርትራ ልቦና ናይ ህዝቢ ኤርትራ ከዓ ይዓቢ ካብዚ ትርክምርክብ ዝዝረብ እሱ ስለ ንርኢና እምበር በቲ ሓደ ወገን ከዓ ኤክስትሪም እዚ ኣብ ባይታ ተተግቢሩ ሲ እዚ ፒሮ ሒዙ ከምዚ ኢሉ ቀንፈዘው ክብል ዝውዕል ኣብ ሜድያ ብረት ተይብካይሲ ከተግብራ ይኽእል እዩ ማለት እዩ ፅባሕ ስለዚ እቱም ሰባት ንጠንቀቕ ኣብነት ናይ ሩዋንዳ ንርኢ ኣብነት ናይ ብዙሕ ሃገራት ክንጠቅስ ንኽእል እዩ ናተይ ሲምፕል ሚሽን እኮ ነዚኣ ከዓ ብዙሕ ታሽሙ ትርኢ እሞ እግረ መንገዲ እያ ንውሕልካ ሶሪ ግን ዘገበልዎም እዮም እቲ ሜንታሊቲ ዘገበሎ እቲ ድኽመት ናትና ዘገበሎ እዩ እቲ ናትና ዘይ መስታፍ ናትና ኣሳዕ ዘይምባል ናትና ሃገረይ ትብል ስቂልካ ንሃገር ንማንም ክፃወተላ ማንም ንዓኻ ወኪሉ ስኻ ኤርትራዊ እሱ ኤርትራዊ እንትኾንካ ስኻ እጃምካ ዘይትገብር ከምቲ ካልእ ብዓይኒ ሓቂ እኮ ስኻ ንዓኻ እኮ ትቐርበካ ስኻ ናትካ ስራሕ እዩ ዝገብር ዘለኹ ኤርትራ ክትኣቱ ደሊልካ ፅባሕ ተዓረቕ ኣምፅእ ሓሳብ ንመንግስቲ ፑሽ ግበሮ ደጊመ ኣኽለና ለውጢ ድሓን ደቂ ዓዲ ንተዓረቕ ፅምዶ መጀመርያ ነንባዕልና ንግበር ከም ኤርትራውያን እንታይ ዝግበር ዘሎ ለውጥታት ህዝቢ ዝሓቶ ዘሎ ንግበር ደጊመ ኣኽለና ኢልካ ፑሽ ግበር ድሕሪ ናብ እቲ ቤተሰብካ ተኣት ኣነ ኤርትራ ትናፍቓ ዶ እንተይልካኒ ቱ ቢ ኦነስት ዚሮ ምክንያቱ እታ ዝዓበኹላ ጎደናታት እቲ ዝዓበኹሉ ታሽም ብንእስነተይ ዝረኣየኒ ማለት እዩ ዲስዝ ማለት እዩ ካብ ልቢ ዝነቐለ ክዛረበካ እንተኮይኑ ስለዚ ባንዴራ ሃገረይ ትክክልን እያ ክኢልካ ኣጆኻ ትብል ሕጂ ዋላ ቅድሚ ዝተወሰነ ግዜ ኣብዚ ሕልፍ ክብር ርአየሲ ሙስሊም ኣግዲዕኹምና እዚ ኩሉ ዝግበር ዘሎ ገለመታት ብዙሕ ይዝረብ ዘሎ I don't understand what's going on to be honest ማለት እዩ ሕጂ እኮ ዳርጋ ፓዝልድ ኮይና ማለት እዩ ሶ ንዓኻ ትቐርበካ ሃገርካ ስኻ ሓመድካ ቆሒምካ ዋላ ዝተለገበ ኮንጎ ጌርካ ትኸደላ ነበርካ ሃገር ድኽነታ ፅቡቓ ሕማቓ ዝረኣኻ ስኻ ኣነ ናትካ ስራሕ እንዳገበርኩ ንዓይ ተመሊስካ በዝን ከራሩ ተእተወለይ እንትኾንካ ፈላጥ ኮንካ ብዛዕባይ ክትዛረብ ክኢልካ ትድግፈኒ ይከኣልካ ኣነ ኣብቲ ናተይ ስታንዳርድ እዩ ዘለኹ ክብሎ ይደልን ማንም ሰብ ዝዓበ ኩሉን ዝፈልጦን ስታንዳርድ እዩ ክብሎ ይደል እሞ ማለት ይቕስቀሰካ እዩ ከምዚ ዓይነት ገለሻዕ ሕጂ ንምንታይ ንዕቐት እዩ ተገቲሩ ኣብ ሜድያ ናይ ሙስሊም ወድሓን ትራሽ እዮም
سراينا كل جزء تراشم يبلغ كل جزء هنا يزيد نبركو سراينا كل جزء تراشم حماسين بسلطان زلو حماسين يلكا تبك كففال كم ترى انت اي ترايو اب نفس وكف ماجوريتي زسرت غداي ስለዚ በዚኦም ዓይነት እንታይ ዓይነት ርክብ ይኽእሉና ንሓዋሩ ኢኻ ትብል that's why ገማሚዑ ዘሎ ናይ ጽምዶ even though it's not official I don't know in the future ክርየና ንከታተሉና ግን እዚ ዘለኒ ርእይቶ ሽሻሓዊ ሶርያ ነው ይልካ تجمع كنا حجينا المود داقتنا هنا ولا حنتي زو توسخ حتى يبلين ولا كاتي زي العكان تتبش حتى تكفتر صغير انت هنا جن مستزرق حز وهبري تاتنا بدون تأتينا خلاص زي ما برينا نرى له هين زدل خن فتينا نلوم جن نحس بلق زي حزك له سلت خلود هاب كان ما بريه مردعتها سمعيت عند بيت كل أمسكنا كا راس معت ناس نتخون الكا من نقول لهم مالتيو بزي حتى يودي له نعمل جلشات ولا نقدر نحرزي هاللي خوينا بس نعطو تجي من مسكنا كا يا يغني لي شيشا حوي نذهب كان عدل دارقا قرب سباتي نقفون يوم انا دارقا طفي زلخو زود بزح خاب قالي هاي حجازي يكونني لك تغوسيلو سلازي علنا قال شاع قلت حزبي بوش قبرك عين منتاي قال زبل كومتاتي زخونه خمس عينت عدلات ترخيب حسابك تقلصلو ناي ميديا زمنيو أنا لبواي نتوم عنتوي دارجات صبوق زرزيرة يقول sad reality لك عنتوي sad reality من يزقاج أزول بماجوريت درجة بستاتستيكس درجة ببزح درجة أب هلخن أب ولا حكي يخون أيخون كونه يخون مسمر أي كونه أيخون we have a sad reality أب إرتراويان كل دعوان تقامبل دقفبل براي خويل زوعل السخم قلز بدن اب تግራይ ተስግሮ ዳሓር ተምጾ اب ገለ ቢልካት ዚታት ኩሉ ሽግር اب ዝተወሰነ ሰርክል ይዘሉ this is reality ስለዚ ኣብዚ ንሕና እጃምና ከነበርክት ኣለና ይብሎም ማለት ነቶም ሙስሊም ወይ ብብሄር ካለ ብሄር ይኹን ገለ ይኹን ሙስሊም ጽባሕ ነገር ሃገር ኣላትን ንኽትብል ተኾንካ ሃገር ኣብ ሕማቕን ጽባቕን ክትሳተፍ ኣለካ مش معدهم كاتجرينيا يوادو ولا انتهى قد سكها لكم جهاداوي ايديولوجيس امتيخا نيرترا ولا حنت بتاع ذكرها بتاع حلفتها شو نتخب بخمي there is no way the كريستياناوي ايديا امتيخا ناي كروسيرس امتيخا المسلم بخميخا ختبلو اذا عينت ايدياتات ግን اوبنلي زارو له ስለዚህ نمسلم يزلن اللبا ما أن مسلم تطاو خبل نهاجرو إسلاماوي رئيتات هاليو وإسلام إكستريمست كم كانوا زي هونه at least زي هاجرنا خلاتنا معرفة بتصحنا خلاتنا بحنساب موتنا لا بهراتنا كجرمكا majority دقة تقرينيا كريستيانهم كم يزبلو حدا بهرينا زبلو I mean شعات بهرينا حواتنا اسلامنا خريستانا مسقلن ورحن كم زغيرو ما تصبابيقوم زقربو ميدياتات ماجوريتي اب حماق زلو ماجوريتي كريستيان تغرينيا اب صبقون نزا هاجر حواتنا زبلكو اب ابتي فرونت لاين زلو تغرينيا قدم هجي تقيسي نيرت سلازي صباح نغوخا اسخا نفسها نصيلكان تصنيها مسلكو فتينا صلينا this is another sad reality مالتي you earn it right انكاز ولا كايل you have to earn it بتساتفها سؤال كان فورما بانديران تلتلكا شوعت بانديرات تطماطينكا نحنا رتراوينا نحنا ايكونن you have to participate in your own topic in your own issues زلو صقامات زلو اوبن اللي ختزاربلو ختبل يعني كل جزء لبواي زي مالتي مخنياتو بحدقاينا زلنا بحدقاينا زلنا بزن هذا بزي حجي مكفال فتيرو له غرمك እዚ ጉዳይ ኣብ ከም ዘመነ ኣብዚ ኣቆልፈካ ዓቦት ምክንያቱ ካብቲ ኣቀዲም ካዝ ዝገለጽካዮ ተወሳኺ ፍሉይ ትገልጽ ያለኻ እንደገና ከም ለበዋይ ዕድል ሂበካ ተነው ሶሪ ኣረታ ግበረለይ ክፈልፈካ هراي بقى اسا تعالواسي تبرابرو خبل يدلي مالتي تساتفو ايتبلو ايتحمقو هاجركم يا ጉዳይኩም እዩ ስለዚህ ዕድመውን አይደልኝ ንምንታይ ገለመታት ስለሰምዓን ቁርብ ስለሰምዓኒ ትገልጻ ደሊ አንደርላይን ገብራ ደሊ በር هو
ኣነ ከማ ቁርብ ይጅምር እሞ ፅቡቅ ገይረ ከብሎ ይደሊ ገለ ሻዕ ግን ፅቡቅ ይቕረታ ደጊመ ፀገማ ይኮነ ፅቡቅ ስለዝገለፅካዮ እቲ ምንውሑ ነቲ ሰማዓይ ጥራሕ እዩ ግዜ ዝወስደሉ ኢለ ስለዝግቦ ከምዝገለፅካ ኢኻ ስለዝተገንዘብኩ እንድሕር ተሪፉ ካልእ ሕቶ እንድሕር መፅኡ ወገን ተዓዘብቲ ከዓ ንምዕዳም ኣነ ድሕራይ ክብል እኔ ከም ሰናይ ፍቓድካ ማለት እዩ ሕራይ ፅቡቅ ፀገም የለን ታንክ ዩ